ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ። ንሎሚ ረቡዕ 29 ሓምለ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ቤት ጽሕፈት ኢፍታእን እስላማዊ ጉዳያትን ብምኽንያት ዒድ ኣል ኣድሓ መግለጺ ኣውጺኡ። ኣብ ሓልሓል ጥዕና ጥሪት ንምውሓስ ዘድሊ ክንክን ይግበረለን ኣሎ። ኣብ ዓዲ ቀይሕ መንደፈራን ፎሮን ንስድራ ስዋኣትን ጽጉማትን ሓገዝ ተዋሂቡ። ካብ ዜና ወጻኢ፣ ካልኣይ ማዕበል ለበዳ ኮሮና ቫይረስ ንምቁጽጻር ተሪርን ቅልጡፍን ስጉምቲ ክውሰድ ጻውዒት ቀሪቡ። ሃገራት ምዕራብ ኣፍሪቃ ፖለቲካዊ ቅልውላው ማሊ ንምዕራፍ ዘኽእል ንድፊ ኣቕሪበን። ሓለዋ ሰውራ ኢራን ኣብ ወሽመጥ ዓረብ ዓመታዊ ወተሃደራዊ ልምምድ የካይድ ኣሎ። ቤት ጽሕፈት ኢፍታእን እስላማዊ ጉዳያትን ኤርትራ ብምኽንያት ዝመጽእ ዓርቢ 31 ሓምለ ዝበዓል ዒድ ኣል ኣድሓ ናይ 1441 ሂጅርያ ንኣገባብ ኣበዓዕላ ዝምልከት መግለጺ ኣውጺኡ። ኣካያዲ ስራሕ ሙፍቲ ኤርትራን ዋና ጸሓፊ ላዕለዋይ ባይቶ ኢፍታእን እስላማዊ ጉዳያትን ኤርትራ ሸኽ ሳልም ኢብራሂም ኣልሙኽታር ኣብ ዝሃብዎ መግለጺ፣ ነዚ ረዚን ትርጉምን ዓቢ መልእኽትን ዝሓዘ ክቡር ዒድ ኣብ ፍሉይ ኩነታት ለበዳ ኮሮና ቫይረስ ንቕበሎ ስለ ዘለና፣ ንሕግታት ኣበዓዕልኡ ዝምልከት ኣመንቲ ክኽተልዎ ዘለዎም ሓበሬታ ምሃብ ኣገዳሲ ምዃኑ ገሊጾም። ሸኽ ሳልም ኣስዒቦም፣ ምትእኽኻብ ንሓደጋ መልከፍቲ ኮሮና ስለ ዘቃልዕ ብዝምልከቶ ኣካል ንዝወጸ መብርሒ ብምኽባር፣ ሰላት ዒድ ኣል ኣድሓ ንሎሚ ዓመት ኣብ ሜዳ ዘይኮነ ካልእ ክፉት ቦታ፣ መሳጊድን ጀዋምዕን ከም ዘይስገድ፣ ኣብ ክንድኡ ኣብ ገዛ ብውልቂ ይኹን ብሓባር ክስገድ ከም ዝከኣል ኣነጺሮም። ብዘይካዚ ሸኽ ሳልም ንጾም መዓልቲ ዓረፋ፣ ንሕክሚ ሰላተል ዒድ፣ ንተክቢራ፣ ንኡድሕያ፣ ንግዜ ምሕራድ፣ ንዕላማታት ዒድን ካልእ ምስኡ ዝተሓሓዘ ስነ ስርዓትን ዝምልከት መብርሂ ሂቦም። ሸኽ ሳልም ኣብ መወዳእታ፣ ኣብ ውሽጥን ወጻእን ዝርከብ ህዝቢ ኤርትራ ብሓፈሻ፣ ንኣመንቲ ምስልምና ድማ ብፍላይ፣ እንቋዕ ናብ ክቡር ዒድ ኣል ኣድሓ ኣብጽሓና ድሕሪ ምባል፣ ንሓይልታት ምክልኻል ኤርትራ ኼር ዘለዎ ዒድ፣ ከምኡውን ንኤርትራን ህዝባን ሰላም፣ ስኒትን ብልጽግናን ተመንዮም። ምሉእ ትሕዝቶ ናይዚ ቤት ጽሕፈት ኢፍታእን እስላማዊ ጉዳያትን ኤርትራ ንኣገባብ ኣበዓዕላ ዒድ ኣል ኣድሓ ዝምልከት ዘውጽኦ መግለጺ ድሕሪ ናይዚ ሰዓት እዚ ዜናዊ መሰናድኦ ክቐርብ እዩ። ኣብ ንኡስ ዞባ ሓልሓል ጥዕና ጥሪት ንምውሓስ ዘድሊ ክንክን ይግበረለን ከም ዘሎ፣ ምስ ትስፉው ክራማት ድማ ኩነታተን ጽቡቕ ከም ዘሎ ካብ ኣሃዱ ሓለዋ ጥዕና እንስሳ ናይቲ ንኡስ ዞባ ዝተረኽበ ሓበሬታ የነጽር። ወኪል ኤሪና ዑስማን ዓብደላ ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ዞባ ዓንሰባ ንኡስ ዞባ ሓልሓል ዝርከባ ጥሪት ኣብ ርእሲ እቲ ተዋሒሱለን ዘሎ ምንጪ ማይን ሕዛእትታትን ጥዕነአን ንምውሓስ ዘድሊ ክንክን ይግበረለን ኣሎ። ኣብቲ ንኡስ ዞባ ዝተሰርሓ ሓሙሽተ ዲጋታት፣ በብኸባቢኡ ዝርከብ መጋህጫታት፣ ከምኡውን ሕሩምን ፍንውን ሕዛእትታት፣ ምስቲ ሓረስቶት ኣብ ምእካብ ቀለብ ጥሪት ዘርእይዎ ጻዕርን ትግሃትን፣ ጥሪት ኣብ ጽቡቕ ኩነታት ከም ዝርከባ እቲ ሓበሬታ የረድእ። ክኢላ ሓለዋ ጥዕና እንስሳ ኣብ ንኡስ ዞባ ሓልሓል ኣቶ መሓመድ እድሪስ ዑስማን ብወገኑ፣ ኣብ ዝሓለፈ ልዕሊ 3 ዓመታት ብመልክዕ ለበዳ ዝተኸስተ ሕማማት ይኹን ካብ ቁጽጽር ወጻኢ ዝኾነ ባልዓት ከም ዘይተራእየ ኣረጋጊጹ። ኣብቲ ንኡስ ዞባ ዝነጥፍ ኣሃዱ ሓለዋ ጥዕና እንስሳ ኣብ ሓውሲ ከተማ ሓልሓል፣ ከምኡውን ምምሕዳራት ከባቢ መለብሶን ቀርጸትን ነቑጣታት ብምኽፋት ኣገልግሎታት ሓፈሻዊ ሕክምና፣ ምፍዋስ ግዳማውያንን ውሽጣውያንን ሕማማትን ባልዓትን፣ ክታበትን ምክትታል ለበዳዊ ሕማማትን ከም ዝህብ ዝሓበረ ኣቶ መሓመድ እድሪስ፣ ሓረስቶት ብግቡእ ይጥቀምሉ ከም ዘለዉ ገሊጹ። ንቐረብ መድሃኒት ብዝምልከት ኣብ ዝሃቦ ሓበሬታ ድማ፣ እኹልን ውጽኢታውን መድሃኒት ስለ ዘሎ፣ ንጥፈታት ሓለዋ ጥዕና እንስሳ ብጽቡቕ ይሰላሰል ብምህላዉ፣ ዝሓሸ ኩነታት ንምፍጣር ድማ ቀጻሊ ጎስጓሳት ከም ዝካየድ ሓቢሩ። ኣብ ንኡስ ዞባ ሓልሓል ኣብዚ እዋን እዚ 32,000 ከብቲ፣ 60,000 ጤለ በጊዕ፣ 4,500 መጽዓኛ፣ 1,100 ኣግማል፣ ከምኡውን ልዕሊ 20,000 ደርሁ ከም ዘለዋ ጸብጻብ ቤት ጽሕፈት ሚኒስትሪ ሕርሻ የነጽር። ኣብ ንኡስ ዞባታት ዓዲ ቀይሕ፣ መንደፈራን ፎሮን ንስድራ ስዋኣትን ጽጉማት ወገናትን ዓይነታውን ገንዘባውን ሓገዝ ተዋሂቡ። ወከልቲ ኤሪና ሚልዮን ኣፈወርቂ፣ የዕብዮ ባህታን ጀማል መዕተልከን ዝለኣኾ ትሕዝቶ ብመልክዕ ዜናዊ ጸብጻብ ተዋዲዱ ኣሎ። ሻም ተወልደ። ኣብ ዞባ ዓንሰባ ንኡስ ዞባ ሓልሓል ዝርከባ ጥሪት ኣብ ርእሲ እቲ ተዋሒሱለን ዘሎ ምንጪ ማይን ሕዛእትታትን ጥዕነአን ንምውሓስ ዘድሊ ክንክን ይግበረለን ኣሎ። ኣብቲ ንኡስ ዞባ ዝተሰርሓ ሓሙሽተ ዲጋታት፣ በብኸባቢኡ ዝርከብ መጋህጫታት፣ ከምኡውን ሕሩምን ፍንውን ሕዛእትታት፣ ምስቲ ሓረስቶት ኣብ ምእካብ ቀለብ ጥሪት ዘርእይዎ ጻዕርን ትግሃትን፣ ጥሪት ኣብ ጽቡቕ ኩነታት ከም ዝርከባ እቲ ሓበሬታ የረድእ። ክኢላ ሓለዋ ጥዕና እንስሳ ኣብ ንኡስ ዞባ ሓልሓል ኣቶ መሓመድ እድሪስ ዑስማን ብወገኑ፣ ኣብ ዝሓለፈ ልዕሊ 3 ዓመታት ብመልክዕ ለበዳ ዝተኸስተ ሕማማት ይኹን ካብ ቁጽጽር ወጻኢ ዝኾነ ባልዓት ከም ዘይተራእየ ኣረጋጊጹ። ኣብቲ ንኡስ ዞባ ዝነጥፍ ጥዕና እንስሳ ኣብ ሓውሲ በዚ መሰረት፣ ኣብ ከተማ ዓዲ ቀይሕ ምምሕዳራት ከባቢ ዑናቡር፣ ሓይነባ፣ ሃዳሙን ሕሽመለን ብሰራሕተኛታት መንግስቲ፣ ኮማዊ ማሕበራት፣ ሃይማኖታውያን ትካላት፣ ሃማደእን ህዝብን ዝተዋጸ 93,225 ናቕፋ፣ ኣብ ምምሕዳር ከባቢ ኢጊላ ድማ 7 ኩንታል እኽሊ ንጽጉማት ተዓዲሉ። ኣብ ንኡስ ዞባ መንደፈራ ድማ ነበርቲ ምምሕዳር ከባቢ ዓዲ ባሪ ብዘዋጽእዎ ልዕሊ 27,000 ናቕፋን ዝተዓደገ 37 ኩንታል ስርናይን መሸላን ንስድራ ስዉኣትን ጽጉማት ስድራ ቤታትን ተመቓሪሑ። እዚ ከምዚ ኢሉ እንከሎ፣ ተቐማጢት ሆላንድ ስድራ ቤት ነፍስሄር ገረመስቀል ገብረኪዳን ኣብ መንደፈራ ንሽዱሽተ ትካላት ናይ 2 ወርሒ፣ ወይዘሮ ዛይድ መንግስተኣብ ምስ በዓልቲ ቤታ ኣቶ ክፍለ ወልደኣብ ኣብ ኩዶ ፈላሲ ንኽልተ ተኻረይቲ ናይ 6 ወርሒ፣ ኣቶ ካሕሳይ ዓንደብርሃን ምስ በዓልቲ ቤቱ ወይዘሮ ለተንኪኤል በርሀ ንሰለስተ ተኻረይቲ ናይ 2 ወርሒ፣ ነባሪ ጀርመን ኣቶ ዳንኤል ዘካርያስ ምስ በዓልቲ ቤቱ ወይዘሮ ትብለጽ ተኽለ ንሓደ ተኻራዪ ናይ 4 ወርሒ፣ ንኽልተ ተኻረይቲ ድማ ነናይ 2 ወርሒ ሕድገት ክራይ ገይሮምሎም። ብዘይካዚ ኣቶ ወልዳይ ዓንደሚካኤል ኣብ ምምሕዳር ዓዲ ሓረ ንኽልተ ተኻረይቲ ናይ 2 ወርሒ፣ ኣቶ ዳዊት ኣስመላሽ ምስ በዓልቲ ቤቱ ወይዘሮ ሰናይት ገብረመስቀል ንኣርባዕተ ተኻረይቲ ናይ 1 ወርሒ፣ ስሙ ክጥቀስ ዘይደለየ ተቐማጢ ዓዲ ባሪ ንኣርባዕተ ተኻረይቲ ናይ 1 ወርሒ፣ ነባሪት ስዑድ ዓረብ መብራት ኢብራሂም ንሓደ ተኻራዪ ናይ 3 ወርሒ፣ ኣቶ ግርማይ ተስፋዝጊ ድማ ንሓደ ተኻራዪ ናይ 1 ወርሒ ክፍሊት ክራይ ሰሪዞምሎም። ኣብ ንኡስ ዞባ ፎሮ ድማ መንእሰያት ሰራሕተኛታት ትካላት መንግስቲ 4,000 ናቕፋን ዓይነታዊ ደገፍን ንጽጉማት ስድራ ቤታት ለጊሶም። ዝኸበርኩም ተኸታተልቲ፣ ኣቐዲሙ ንዘጋጠመ ጌጋ ይቕሬታ ንሓትት። ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ከተማ ዓዲ ቀይሕ፣ ምምሕዳራት ከባቢ ዑና ካልኣይ ማዕበል ለበዳ ኮሮና ቫይረስ ብልዑል ናህሪ እናስፋሕፈሐ ይመጽእ ከም ዘሎ ዝሕብሩ ክኢላታት ጥዕና፣ ዘውርዶ ሰብኣውን ቁጠባውን ክሳራታት ንምግታእ መንግስታት ኣብ ምቁጽጻሩ ዘድሃበ ተሪርን ቅልጡፍን ስጉምቲ ክወስዱ ይጽውዑ ኣለዉ። እቶም ክኢላታት ነዚ መጠንቀቕታ እዚ ዘቕረቡ፣ ጠቕላላዊ ቁጽሪ ብኮሮና ቫይረስ ዝተለኽፉ ኣብ ኣሜሪካ ናብ 4.5 ሚልዮን፣ ኣብ ብራዚል ናብ 2.5 ሚልዮን፣ ኣብ ህንዲ ድማ ናብ ልዕሊ 1.5 ሚልዮን ዓሪጉ ከም ዘሎ ኣብ ዝግለጸሉ ዘሎ እዩ። ኣብ ኣህጉር ኤውሮጳ በዚ ካልኣይ ማዕበል ብዝለዓለ ተጸልያ እትርከብ ስጳኛ ምዃና ዝሕብሩ ጸብጻባት፣ ድሮ ብሪጣንያ፣ ፈረንሳን ጀርመንን ዜጋታተን ናብታ ሃገር ካብ ምጉዓዝ ክቁጠቡ ኣጠንቂቐን ኣለዋ። ኣብ ስጳኛ ዝምዝገብ ዘሎ ሓድሽ መጠን መልከፍቲ እናዛየደ ከም ዝመጸ ዝጠቐሱ ጸብጻባት፣ ድሮ ኣብ ሰፊሕ ክፋል እታ ሃገር ናይ ኣፍን ኣፍንጫን መሸፈኒ ምውዳይ ግድነታዊ ኮይኑ ከም ዘሎ፣ ምምሕዳራት ሓያሎ ከተማታት ድማ ካብ 10 ሰባት ንላዕሊ ዝእከቦ ንጥፈታት ኣጊዶም ከም ዘለዉ ተሓቢሩ። ምምሕዳር ዞባ ካታሎንያ ኣብ እኩብ ናይ ምዝንጋዕ መደባት ክሳተፉ ኣብ ልዕሊ ዝተረኽቡ መንእሰያት ካብ 3,000 ክሳብ 15,000 ዩሮ ገንዘባዊ መቕጻዕቲ ክብየን ምዃኑ ኣፍሊጡ ኣሎ። ምምሕዳር ዞባ ማድሪድ ድማ ኣብ ዝኾነ ይኹን ኣጋጣሚታትን ቦታን ዜጋታት ናይ ኣፍን ኣፍንጫን መሸፈኒ ክወድዩ ዘገድድ ሕጊ ኣተኣታትዩ ኣሎ። ብኻልእ ወገን፣ መንግስቲ ኢጣልያ ንለበዳ ኮሮና ቫይረስ ንምቁጽጻር ኣጽኒዑ ዘሎ ህጹጽ ናይ እዋን ሓደጋ ድንጋገ ክናዋሕ ዘቕረቦ እማመ ካብ ባይቶ እታ ሃገር ተቐባልነት ከም ዝረኸበ ተገሊጹ። በዚ መሰረት፣ እቲ ድንጋገ ክሳብ ዝመጽእ 15 ጥቅምቲ ጸኒዑ ክቕጽል እዩ። እናናሃረ ዝመጽእ ዘሎ ካልኣይ ማዕበል ለበዳ ኮሮና ቫይረስ፣ ሓያሎ ሃገራት ኣፋኺሰንኦ ንዝጸንሓ ናይ ምንቅስቓስ እገዳታትን ማሕበረ ቁጠባዊ ንጥፈታትን ዳግም ከጽንሕኦ ኣገዲዱ ከም ዘሎ ይጥቀስ። ሃገራት ኤስያ ተፋኺሱ ዝጸንሐ እገዳታት ካብ ምጅማር ናይ ሰሙን እዚ ዳግማይ ክጸንዕ ስጉምቲ ክወስዳ እንከለዋ፣ ክፍላተ ሃገር ኣሜሪካን ሃገራት ደቡብ ኣሜሪካን እውን ናይ ምንቅስቓስ እገዳታት ኣጽኒዐን ከም ዘለዋ ጸብጻባት ይሕብሩ። ኣብ ኣሜሪካ ኣብ ፈለማ ኣካታዒ ዝነበረ ትእዛዝ ግድነታዊ ምውዳይ ናይ ኣፍን ኣፍንጫን መሸፈኒ ኣብዚ እዋን እዚ ብሰፊሑ ተኣታትዩ ከም ዘሎ ይፍለጥ። ብጠቕላላ ብዓለም ደረጃ ኣስታት 17 ሚልዮን ሰባት ብኮሮና ቫይረስ ክልከፉ እንከለዉ፣ ኣስታት 664,000 ድማ ከም ዝሞቱ ጸብጻባት ይጠቕሱ። መራሕቲ ኣባል ሃገራት ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ፣ ፖለቲካዊ ቅልውላው ማሊ ንምዕራፍ ዘኽእል ኣርባዕተ ነጥብታት ዝሓዘ ንድፊ ብ27 ሓምለ ናብ መንግስቲ ሃገርን ተቓወምቲ ሓይልታትን ኣቕሪቦም። መራሕቲ ኣባል ሃገራት ዞባዊ ውድብ ነዚ ንድፊ ዘቕረቡ ብ27 ሓምለ ብዛዕባ ፖለቲካዊ ቅልውላው ማሊ ብማንዛዊ መዳይ ድሕሪ ዘካየድዎ ህጹጽ ዋዕላ እዩ። እቲ ቀሪቡ ዘሎ ንድፊ ሓደስቲ ዝተመርጹ ኣባላት ባይቶ ካብ ስልጣን ክወርዱ፣ ሓድሽ ባይታዊ ምርጫ ክካየድ፣ ከምኡውን ንኣባላት ተቃወምቲ ሓይልታት ዝሓቁፍ ሓድነታዊ መንግስቲ ክቐውም ዝብል ነጥብታት ይርከቦ። ብዘይካዚ ተግባራውነት እቲ ንድፊ ኣብ ውሽጢ 10 መዓልታት ክረጋገጽ፣ ንዕኡ ንምትዕንቓፍ ኣብ ልዕሊ ዝንቀሳቐሱ ሓይልታት ድማ እገዳ ክጸንዕ ምዃኑ ገሊጾም ኣለዉ። እንተኾነ ተቃወምቲ ሰልፍታት ማሊ ብፕሬዚደንት ኢብራሂም ባባከር ኬይታ ዝምራሕ መንግስቲ ካብ ስልጣን ክወርድ ብምጥላብ ነቲ ንድፊ እማመ ከም ዝነጸግዎ ይጋዋሕ ኣሎ። ወከልቲ ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ኣብ ዝሓለፈ ሰሙን ኣብ ከተማ ባማኮ ምስ መንግስቲ ማሊን ተቃወምቲ ሓይልታትን ርክብ ከም ዘካየዱ ይዝከር። በዚ ድማ ጻዕሪ ሃገራት ምዕራብ ኣፍሪቃ ብዘይፍረ ክተርፍ ከም ዝኽእል ይግለጽ ኣሎ። ሓለዋ ሰውራ ኢራን ዓመታዊ ኣብ ወሰናስን ዶባት ሃገር ዘካየዶ መጠነ ሰፊሕ ወተሃደራዊ ልምምድ ካብ ትማሊ 28 ሓምለ ይካየድ ከም ዘሎ ተገሊጹ። ኣብቲ ሓይልታት ባሕሪ፣ ምድርን ኣየርን ዘጠቓልል ልምምድ ኢራን ብውሽጣዊ ዓቕማ ዘማዕበለቶ ዝተራቐቐ ኣጽዋር፣ ሚሳይላትን ራዳራትን ይሳተፍ ከም ዘሎ ተሓቢሩ። እዚ ልምምድ እዚ ምትፍናን ኢራንን ኣሜሪካን ኣብ ወሽመጥ ዓረብ ኸሪሩ ከም ዘሎ ኣብ ዝግለጸሉ ዘሎ እዋን ይካየድ ብምህላው፣ ኣብ ከባቢ እቲ ልምምድ ዝካየደሉ ዘሎ ኣብ ዝርከቡ ክልተ መዓስከራት ሰራዊት ኣሜሪካ ናይ ዝለዓለ ተጠንቀቕ ትእዛዝ ተመሓላሊፉ ኣሎ። ኣሜሪካን ኢራንን ኣብ ወሽመጥ ዓረብን ስትራቴጂካዊ መስመር መጻብቦ ሄርሙዝን ዝገብሮ ወተሃደራዊ መናውራታት ኣሐይለንኦ ከም ዘለዋ ጸብጻባት ይሕብሩ። ኣብ ዝሓለፈ ሰሙን ኣብ መንጎ መንግስታት ዩክሬንን ሩስያን ብዝተበጽሐ ስምምዕ ካብ 27 ሓምለ ተግባራዊ ክኸውን ዝነበሮ ምቁራጽ ተኹሲ ሰዓታት ከየቑጸረ ብተቃወምቲ ሓይልታት ከም ተጣሕሰ መንግስቲ ዩክሬን ከሲሱ። ኣዘዝቲ ሰራዊት ዩክሬን ትማሊ 28 ሓምለ ኣብ ዝሃቦ መግለጺ ተቃወምቲ ሓይልታት ተኸታታሊ መጥቃዕትታት ከቢድን ፈኲስን ብረት ከም ዘካየዱ እዮም ሓቢሮም። ሰራዊት መንግስቲ ዩክሬን ዛጊት መልሰ ግብሪ ናይቲ መጥቃዕትታት ከም ዘይሃበ ዘነጸሩ እቶም ኣዘዝቲ ሰራዊት፣ እቲ መጥቃዕትታት ምስ ዝቕጽል ግን መልሰ ግብሪ ከም ዝህቡ ኣጠንቂቖም ኣለዉ። በቲ መጥቃዕትታት ብዛዕባ ዝወረደ ክሳራታት ዝተዋህበ ሓበሬታ የለን። መንግስቲ ዩክሬን ከምኡውን ሩስያ ኣብ መላእ ናይ ግጭት ግንባራት ምብራቓዊ ዩክሬን ኣጠቓላሊ ምቁራጽ ተኹሲ ብምግባር ነቲ ግጭት ብሰላማዊ ፖለቲካዊ መዳይ ንምፍትሑ እየን ተሰማሚዐን ዘለዋ። በቲ ካብ 2014 ኣትሒዙ ኣብ መንጎቶም ምስ ሩስያ ንምጽንባር ዝጠልቡ ተቃወምቲ ሓይልታትን ሰራዊት መንግስቲ ዩክሬንን ዝካየድ ዘሎ ግጭት ልዕሊ 13,000 ሰባት ህይወቶም ከም ዝሰኣኑ፣ ዓሰርተታት ኣሽሓት ድማ ካብ ቤት ንብረቶም ከም ተመዛበሉ ጸብጻባት ይሕብሩ። እቲ ግጭት ሓደ ካብቲ ንሩስያን ሃገራት ምዕራብን ዘተፋንነን ነጥቢ ኮይኑ ይቕጽል ከም ዘሎ፣ ኤውሮጳዊ ሕብረት ድማ በቲ ጉዳይ ኣብ ልዕሊ ሩስያ እገዳ ከጽንዕ እንከሎ፣ ሩስያ እውን ተመጣጣኒ መልሰ ግብሪ ከም ዝሃበትሉ ይዝከር። ኣብ ክፍለ ሃገር ዓሳም ህንዲ ተኸሲቱ ዘሎ ሓደጋታት ዕለቕለቕ ልዕሊ 1 ሚልዮን ሰባት ብዘይመጽለሊ ከም ዘትረፈ ተገሊጹ። በቲ ንሳምንታት ዝቕጽል ዘሎ ብርቱዕ ዝናብ፣ እቲ ካብ ቲቤት ተበጊሱ ብህንዲ ሰንጢቑ ኣብ ባንግላዴሽ ደው ዝብል ፈለግ ብርሃምፑትራ ኣብ ዝሓለፈ ቀዳመ ሰንበት ኣብ ክፍለ ሃገር ዓሳም መሊኡ ብምፍሳሱ ብውሕዱ ልዕሊ 2,000 ዓድታት ከም ዘዕለቕለቓን ሰፊሕ ናይ ሕርሻ መሬት ከም ተደምሰሰን ተሓቢሩ። እቲ ብርቱዕ ዝናብ ገና ይቕጽል ብምህላው ብሰንኩ ዝስዕብ ባህርያዊ ሓደጋታትን ዕንወትን ክዛይድ ተኽእሎ ከም ዘሎ ይግለጽ ኣሎ። በቲ ሕማቕ ኩነታት ኣየር ካብ 33 ዞባታት ናይቲ ክፍለ ሃገር እተን 23 ብኸቢድ ተጸልየን ከም ዘለዋ ይሕበር። ኣብ ጎረባብቲ ሃገራት ቻይናን ባንግላዴሽን እውን ተመሳሳሊ ባህርያዊ ሓደጋታት ተኸሲቱ ከም ዘሎ ብሰንኩ ድማ ብቐሊል ዘይግመት ዕንወት ከም ዝወረደ ጸብጻባት የነጽሩ። ዝኸበርኩም ተኸታተልቲ፣ ነዚ ሰዓት እዚ ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ምስ ተረፉ መደባትና ብሩኽ መዓልቲ።